أقبلت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا. بسم الله الرحمن الرحيم. الحمد لله رب العالمين، والصلاة والسلام على إمام المتقين، نبينا محمد وعلى آله وصحبه وسلم تسليما كثيرا. ክቡራት ኣሕዋተይ፣ ክቡራት ኣሓተይ፣ السلام عليكم ورحمة الله وبركاته. بفضل الله عز وجل፣ ረቢ ስብሓነሁ ወተዓላ ክሳብ ሕጂ እዚ ንህቦ ዘለና ድሩስ ዘብጽሓና፣ ኣብዚ ዒባዳ እዚ ዓብዪ ወርሒ እዚ ዘጽንሓና ንረብና ስብሓነሁ ወተዓላ ብጣዕሚ ኢና ነመስግኖ። ደርሲ ናትና ቀጻሊ እዩ። ሒዝናዮ ዘለና ድሩስ ዝቕንያት እዚ ብዛዕባ ፊቅህ ስያም ዝብል። ኣብቲ ዝሓለፈ ብዙሕ ድሩስ፣ ኣገዳሲ ዝኾነ ድሩስ ወሲድና፣ ናብቲ ደርስና እውን ንቕጽል ኣለና ብኢዝኒላሂ ስብሓነሁ ወተዓላ። ኣቐዲምና ንሸኽናና ሰላም ክንብሎ ኢና። ካብኡ ቀጺልና ናብቲ ደርሲ ናትና ክንኣቱ ኢና። ክትከታተሉና ንዕድመኩም። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. ኣልሓምዱሊላህ፣ ዳኢመን ንረቢ ስብሓነሁ ወተዓላ ነመስግኖ፣ ናብዚ ኸይረኛ ዝኾነ ረመዳን ኣብጺሑና፣ ከምኡ ድማ ኣብቲ ናይ መደምደምታ ከብጽሓናን ካብቶም መቕቡሊን ክገብረናን ንረቢ ንልምኖ። ኣላሁ ዓዘ ወጀል እዚ ስያም እዚ ንዓና ፈርዲ ገይሩልና፣ ላኪን ፈርዲ ገይረልኩም ክብል እንከሎ፣ ምስኡ ድማ كما كتب على الذين من قبلكم ኢሉ። እዚ ፈርዲ እዚስ ንዓኹም ጥራሕ ኣይኮነን፣ ነቶም ቅድሜኹም ዝነበሩ እውን እዚ ፈርዲ ጌርናሎም ኔርና ኢና ኢሉ። ሕጂ እዚ እንታይ እዩ ዘዘኻኽረና? ኩላ ግዜ እቶም ሙእሚኒን بعضهم أولياء بعض፣ ኣስላማይ ምስ ኣስላማይ፣ እዚ ኣብዚ ናይ የውመል ቅያማ ደሎ ምስቲ መጀመርያ ዝነበረ ኣስላማይ ሓዉ እዩ ማለት እዩ። ረበል ዓለሚን ከመይ ገይሩ እርትባጥ ገይሩልና? ንዓቶም እውን ገይረሎም እየ ፈርዲ፣ ንዓኻትኩም ድማ ከምቲ ናቶም እየ ገይረልኩም ክብለና ከሎ፣ እምበኣረይ ንሕና ኩላትና ኡማ ዋሒዳ፣ ኩሉ ኣስላማይ ዝኾነ፣ ኩሉ ላኢላሃ ኢለላህ ዝበለ ሓደ ዓይነት ኢና። ኩላትና ድማ ነጥማሕ፣ ንሕና ንዕኦም ዱዓ ንገብረሎም፣ ንሶም ንዓና ዱዓ ይገብሩልና። ተሃደፍና ድማ ኣብታ ረቢ ኣዳሊዋ ደሎ ነቶም ሳሊሒን ኢሉ ናይ ጀና ንምብጻሕ ማለት እዩ። ونسأل الله عز وجل أن يوفقنا للخير. ኣሚን፣ ኣሚን። ስብሓንላህ። ከም ዝበልኩሞ ሸኽ ሳልሕ፣ እቶም ቀዳሞት ሙእሚኒን፣ እቶም ብድሕሬና ድመጹ ሙእሚኒን፣ ኩሎም እዚኣቶም ኣሕዋትና እዮም። لذلك ረቢ ስብሓነሁ ወተዓላ ኣብ ቁርኣን ከይተረፈ እንታይ ኢሉ? والذين يقولون ربنا፣ እንታይ ኢሉ ረብና ስብሓነሁ ወተዓላ? اغفر لنا ولإخواننا الذين سبقونا بالإيمان። እቶም ንነብሶምን ነቶም ኣሕዋቶምን ቅድሚኦም ዝነበሩ ዱዓ ዝገበሩሎም ሰባት፣ እዚኣቶም ብኢማን ጠቒስዎም ረብና ስብሓነሁ ወተዓላ። እዚ ዓቢ ነገር እዩ ማለት እዩ። ጠብዓን ንሕና ኣለና ዕዳ ተሰከምናዮ ነገር። ኣለዉ ቅድሜና ዕዳ ደሰከሙና። እዚኣቶም፣ እዞም ሰባት እዚኣቶም ዓበይቲ ሰባት። እንድሕር ደኣ ፈቲናዮም ኢማን ናትና ይውስኽ። እንተ ደኣ ካብቲ ፍቶት ናቶም ጎዲሉ ድማ ኢማንና ዝጎድል ሰባት ኣለዉና፣ ቅድሜና ዝነበሩ ዓበይቲ ሰባት ማለት እዩ። እዞም ሰባት እዚኣቶም እቲ ናይ ሎማዓንቲ ኣርእስቲ ናትና ብዛዕባኦም ንዛረበሎም ክኸውን እዩ ብሓውሊላሂ ስብሓነሁ ወተዓላ። هم أصحاب النبي صلى الله عليه وسلم። ሰሓባ ናይ ነቢይ ሰለላሁ ዐለይሂ ወሰለም። እዞም ሰባት እዚኣቶም ኣብ ልዕሊኦም ብዙሕ ዕዳ እዩ ዘለና። እዞም ሰባት እዚኣቶም እሶም ተዘይህልዉ ነይሮም፣ ንሶም ተዘየብጽሑልና ነይሮም እዚ ኢማን እዚ፣ ንሕና ኣብዚ ዘለናዮ ኢማን፣ ኣብዚ ዘለናዮ ዒባዳ ናይ ረቢ ስብሓነሁ ወተዓላ ኣይምነበርናን ነይርና። ላኪን ብፈድሊላሂ ዐዘ ወጀል ረቢ ስብሓነሁ ወተዓላ نظر في قلوب العباد። እንታይ ኢሎም ነቢና ዐለይሂ ሰላቱ ወሰላም ኢሎም? ኣላህ ስብሓነሁ ወተዓላ ኣብዚ ኩሉ ፍጥረት ልቢ ናቶም ምስ ረኣየሲ፣ وجد قلب النبي صلى الله عليه وسلم أفضل القلوب، أصلح القلوب። ናይ ነቢ ዐለይሂ ሰላቱ ወሰላም ልቢ ንሳ እታ ዝጸፈፈት ልቢ ኮይኑ ረኺብዋ ረብና ስብሓነሁ ወተዓላ። እንታይ ገይሩ? ሪሳላ ናቱ ኣሰኪምዎም ነቢ ዐለይሂ ሰላቱ ወሰላም። ብድሕሪኡ ኸ? ብድሕሪኡ ድማኒ ካብቶም ዒባድ ናቱ ናይ ረብና ስብሓነሁ ወተዓላ ልቢ ናቶም ምስ ረኣየ ድማኒ፣ እቶም ዝጸፈፈ ልቢ ድሕሪ ነቢ ዐለይሂ ሰላቱ ወሰላም ድማኒ እቶም ሰሓባ ንሳቶም ኮይኑ ረኺብዎም ረብና ስብሓነሁ ወተዓላ። ولذلك ረብና ስብሓነሁ ወተዓላ اختارهم أن يكونوا صحبة لنبيه صلى الله عليه وسلم። ንነቢ ዐለይሂ ሰላቱ ወሰላም ኣዕሩኽቶም፣ ብጾቶም፣ መኻይድቶም፣ ኣብ ጽቡቖም፣ ኣብ ሕማቖም፣ መማውቶም፣ ኩሉ ኣብቲ ሽግሮም፣ ኣብ ራህውኦም ምስኦም ዝነብሩ ሰባት እዞም ሰሓባ እዚኣቶም ገይርዎም ረብና ስብሓነሁ ወተዓላ። ብዛዕባ ሰሓባ እንድሕር ደኣ ተዛሪብና መወዳእታ የብሉን። ወሊዛሊከ ዑለማ ቅድሜና ዝነበሩ ክንደይ ሙጀለዳት፣ ዓበይቲ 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 ሙጀለዳት ብዛዕባ ናይዞም ሰሓባ እዚኣቶም ኣሊፎም ማለት እዮም። ኣንቢብካ ዘይትውድኦ ክታብቲ ኣሊፎምልና ማለት እዮም። እዞም ሰሓባ እዚኣቶም ፍቶት ናቶም ኢማን እዩ፣ ጽልኣት ናቶም ድማ ኒፋቕ ኢሎምና ኣነቢ ዓለይሂ ሰላቱ ወሰላም። ደርሲ ናትና ቢሓውሊላህ ስብሓነሁ ወተዓላ ብዛዕባ ናይ ሰሓባ ናይ ነቢ ዓለይሂ ሰላቱ ወሰላም ክኸውን እዩ ሎማዓንቲ ብኢዝኒላህ ተዓላ። ባረከላሁ ፊክ። ጠብዓን ናይ ሰሓባ እንድሕር ደኣ ዘኪርካ፣ ሰሓባ እቶም ብሉጻት እዮም። ምናልባሽ ሓደ ሰብ እንታይ ይብል፣ እዞም ሰሓባ ዝበሃሉ ሰሓቢ ንኽበሃል ኣብዚ ደረጃ እዚ ደብጽሖምሲ መን እዮም እዞም ሰሓባ እንድሕር ኢሉና፣ ይብሉ ዑለማ፣ ሰሓቢ ማለት ወላ ሓንቲ ሰዓት ትኹን ወላ ሓንቲ መዓልቲ ትኹን ረኣ ነቢ ሰለላሁ ዐለይሂ ወሰለም ወህዋ ሙእሚን። ሙእሚን ኮይኑ ኣስላማይ ኮይኑ ንረሱል ዝረኣዮም እዚ ሰሓቢ ይበሃል ማለት እዩ። ወላ እኮ እንተ ደኣ ዓይነ ስውር እውን ኮይኑ ረሱል ዓለይሂ ሰላቱ ወሰላም እውን እንተ ደኣ ሪኦሞ ምስ ረሱል እንተ ደኣ ተራኺቡ ሰሓቢ ኮይኑ ኣሎ ማለት እዩ። እዘን ሰሓቢ እዚኣቶም ቀድር ዘለዎም፣ ዕብየት ዘለዎም፣ ደረጃ ዘለዎም እዮም ማለት እዮም። ወሊዛሊክ ኣፍደል ልኡማ ወኸይረሃ መን እዮም ካብዚ ኡመት ሙሓመድ እቶም ዝበለጹ ህዝቢ እንተ ደኣ ተባሂሉ ሁሙ ሰሓባ፣ ሰሓበት ነቢ ሰለላሁ ዐለይሂ ወሰለም እዮም። ወሊዛሊክ ብዓብዩ ረበል ዓለሚን ኣብ ቁርኣን ብዙሕ እዩ ጠቒስዎም ዘሎ ናይ ሰሓባ። ሓደ ካብቲ ኩላ ግዜ ንቐርኦ ማለት እዩ፣ ሙሓመዱን ረሱሉላህ ኢሉ ረቡና ዓዘ ወጀል ረሱል ምዃኖም መስኪሩሎም፣ ሙሓመዱን ረሱሉላህ ወለዚነ መዓሁ ኢሉ። እቶም ምስኡ ዘለዉ ድማ መግለጺኦም ነጊሩና፣ ኣሽዳኡ ዓለል ኩፋር ሩሓማኡ በይነሁም። ራሕማ ዘለዎም፣ ንጸላኢ ተረርቲ፣ ኣብ ነንሕድሕዶም ግን ራሒሚን ዝኾኑ፣ እሞ ድማ ተራሁም ሩካዓን ሱጀዳ፣ ኣብ ስጁድ ኣብ ርኩዕ ትሪኦም፣ የብተጉና ፈድለን ሚነላሂ ወሪድዋና። እዚ ምስክር እዚ ድምስክረሎም ሁወ ኣላህ ዓዘ ወጀል። እዚኦም ድተመስከረሎም፣ ብረቢ ዝተመስከረሎም ሰብ ኢማን እዮም ማለት እዮም። ኢዘን ሰሓባ ክትዝክር ከለኻ ዓብዪ ቦታ ናይ ሳሊሒን ዘለዎም፣ እንተ ደኣ ሳሊሒን ዝበሃሉ፣ ኣውልያእ ዝበሃሉ፣ ኣትቅያእ ዝበሃሉ፣ ሙሕሲኒን ዝበሃሉ፣ እዚ ኩሉ ሲፋት ናይ ሙእሚኒን ኣበይ ኣሎ ተኢልካ ምስ ሰሓበት ነቢ ሰለላሁ ዐለይሂ ወሰለም እዩ ዘሎ። ወሊዛሊክ ክመሃር እንተ ደኣ ደልዩ ሰብ፣ ኣብነት ክወስድ እንተ ደኣ ደልዩ፣ ድሕሪ ረሱል ዓለይሂ ሰላቱ ወሰላም ናይ ሰሓባ እዩ ዝወስድ ማለት እዩ። ሰሓበት ነቢ ሰለላሁ ዐለይሂ ወሰለም ብዝሒ ኣለዎም፣ ማሻኣላህ። ንረሱል ዓለይሂ ሰላቱ ወሰላም በጃ ድሓልፉሎም ዝነበሩ እዮም። ፊዳከ ኣቢ ወኡሚ ዝብልዎም ነበሩ እዮም። ኣቦይን ኣደይን በጃኻ ይኹኑ። ኣነ ካብ ኩሉ ሰብ እየ ድፈትወካ ያ ረሱለላህ። ሓታ ካብ ነፍሰይ ከይተረፈ እውን ንዓኹም እየ ድፈቱ ዝብልዎም ዝነበሩ እዮም። ሰሓባ ክበሃሉ ከለዉ ሲ ንረሱል ዓለይሂ ሰላቱ ወሰላም ነፍሶም ኣሕሊፎም ድሃቡ ማለት እዮም። ንረሱል ዓለይሂ ሰላቱ ወሰላም ነስር ዝገበሩሎም እዮም። እዞም ሰባት እዚኣቶም ያዕኒ ታሪኾም ክንፈልጥ፣ ንደቅና ከነፍልጥ ሓደ ካብቲ ግዴታታት ዝኾነና እዩ ማለት እዩ። ያ ሰላም፣ ያ ሰላም። እዞም ሰሓባ እዚኦም ሼኽና ከምቲ ዝጠቐስኩሞ እዚኦም ፍዳይ ናይ ነቢ ዓለይሂ ሰላቱ ወሰላም ድኾኑ እዮም። እሞ እዚ ክበሃል እንከሎ ብቓል ድማ ኣይኮነን፣ ብተግባር እተረኣየ። ሓንቲ ካብተን ሰሓብያት ነይራ። ነቢ ዓለይሂ ሰላቱ ወሰላም ንቓልሲ ኢሎም ምስ ከዱ፣ ኣብቲ ቃልሲ እዛ ሰበይቲ እዚኣ ወዳ ሞይትዋ፣ ሰብኣያ ሞይትዋ፣ ኣቦኣ ሞይትዋ፣ ሓዋ ሞይትዋ። እዚኦም እቶም ዝቐረቡ ሰነድ ናይ ሰበይቲ እዮም። እዚኦም እቶም ጎኒ ናታ ሓገዝታ ዝበሃሉ ኣሰብኡት መን እዮም ተተባሂሎም እዞም ኣርባዕተ ተጠቐሱ እዮም ማለት እዩ። ኩሎም እዚኣቶም ስኢናቶም። ክምለሱ እንከለዉ እቶም ሰሓባ ሪኣቶም ክትደልዮም ኢላ ወፂኣ ኣብቲ ኣፍ ደገ ናይ መዲና። ኢላቶም፣ ማ ፈዓለ ረሱሉላህ፣ ነቢ ዓለይሂ ሰላቱ ወሰላም ሲ እንታይ ገይሮም፣ ኣበይ በፂሖም? ይብላ እቲ ሓደ፣ ኣቡኪ ማት፣ ኣቦኺ ሞይቱ። ትብሎም፣ ናይዚ ሓተትኩኻን፣ ነቢ ዓለይሂ ሰላቱ ወሰላም ሲ እንታይ ኮይኑ? ዳሕራይ ንሱ ከይመለሰላ ይኸይድ። ትስጉም ትስጉም ትኸይድ ንኻልእ ትረክብ ትብሎም፣ ማ ፈዓለ ረሱሉላህ፣ እንታይ ገይሮም ነቢ ዓለይሂ ሰላቱ ወሰላም? ይብላ፣ ሰብኣይኪ ሞይቱ። ትብሎም፣ ናይዚ ሓተትኩኻን፣ ነቢ ዓለይሂ ሰላቱ ወሰላም እንታይ ኮይኖም፣ እንታይ ተገቢሩ ብልዕሊኦም? ይብላ፣ ገዲፍዋ ኸይድ፣ ናብቲ ሓደ ትኸይድ። ማ ፈዓለ ረሱሉላህ? ይብላ፣ ሓውኺ ሞይቱ። ገዲፍዋ ኸይድ። እቲ ራብዓይ ይብላ፣ ወድኹም ሞይቱ። ኩሎም እዞም ሰባት እዚኣቶም እቶም ዝቐረቡ ሰነድ ናይ ሰበይቲ ከምቲ ዝጠቐስናዮ ማለት እዩ። ዳሕራይ ድሕሪ እዚ ከምዚ ኢላ እንዳተጸበየት እንኮላ ነቢ ዓለይሂ ሰላቱ ወሰላም በግ ኢሎም መጺኦም። በጺሖም ናብቲ መንገዲ ንሳ ዘላቶ ርኢ መሰ በለቶም ነቢ ዓለይሂ ሰላቱ ወሰላም እንታይ ኢላ? ኩሉ ሸይእን ባዕደካ ጀለል ያ ረሱላላህ። ድሕሬኻ ዝኾነ ነገር ሃይን ኢላቶ። ብድሕሬኻ ንስኻ እንኳዕ ደኣ ረኣኹኻ እምበረይ፣ ብህይወትካ እንኳዕ ሃለኻ፣ እንኳዕ ሕማቕ ደይረኸበካ፣ እንኳዕ እቶም ጸላእቲ ንዓኻ ደይረኸቡኻ ደኣ እምበር፣ እቲ ብድሕሬኻ ደሎ ኩሉ ፎኪስ ኢላቶም ነቢ ሰለላሁ ዐለይሂ ወሰለም። እዚኦም እዮም እቶም ሰሓባ። እዚኦም እዮም እቶም ብርኮም ዓጺፎም ካብ ነቢ ዓለይሂ ሰላቱ ወሰላም ኣያት ዝሰምዑ። እቶም ናይ ብሓቂ እንታይ እዩ ዝበለ ረቢ ዝፈለጡ፣ እንታይ እዮም ዝበሉ ነቢ ዓለይሂ ሰላቱ ወሰላም ዝፈለጡ። እቶም ናይ ብሓቂ ከምቲ ዝጠቐስኩምልና ሸኽ ሳልሕ፣ ኣላህ ስብሓነሁ ወተዓላ ዝበሎም ሩከዓን ሱጀደን የብተጉነ ፈድለን ሚነላሂ ወሪድዋና ዝበሎም፣ እዚኦም ለይቶም ብምሉእ ብምንታይ ደሕልፍዎ ዝነበሩ? ርኩዕ፣ ስጁድ፣ ኩሉ እዚ ንምንታይ ደሊኹም ድሕር ተባሂሎም ሪዳ ናይ ረቢ ስብሓነሁ ወተዓላ ዝደልዩ ዝነበሩ ሰባት እዚኦም እዮም እዞም ሰሓባ እዚኣቶም። ወሊዛሊካ እንታይ ኢና ንብል? ፍቶት ናይዚኦም ኢማን እዩ። ንዚኦም ዝጸልእ ከ ኒፋቕ ዘለዎ እዩ ኣብ ልቡ ንዕኦም ዝጸልእ ማለት እዩ። ናዓም። እዚኣቶም ጻዕሪ ገይሮም ረብል ዓለሚን ክረድየሎም፣ ረብል ዓለሚን ክፈትወሎም፣ ወረቢ ድማ ረድዩሎም። ያ ሰላም። ወሊዛሊክ ረቡና ዓዘ ወጀል እንታይ ኢሉ? ወሳቢቁነ ልኣወሉን ሚነል ሙሃጅሪነ ወልኣንሳር ወለዚነ ተበዑሁም ብኢሕሳን ረዲየላሁ ዓንሁም ወረዱ ዓንሁ። እዚኣቶም ብረቢ ዝረደየሎም፣ ንሳቶም ድማ ብረቢ ዝረደዩ እዮም። እዚኣቶም ሙሃጅሪን ኣለዉ ካብኣቶም፣ ኣንሳር ኣለዉ ካብኣቶም፣ ረበል ዓለሚን ዝመረጾም እዮም። ንሕና ሕጂ እንታይ ኢና ንብል? ያ ረብ፣ ያዕኒ ብኢሕሳን ካብቶም ንዕኦም ዝኽተሉ ካብኣቶም ግበረና። ሊኣኑ እዚኣቶም ረብል ዓለሚን ረድዩሎም ስኒ፣ እዚኣቶም ጀና ከኣ ተመስኪሩሎም። ብጀና ዝተመስከረሉ ስኒ ነዚኦም ቁድዋ ተደይ ጌርና መን እዩ ደኣ ቁድዋና? ወሊዛሊክ ረቡና ዓዘ ወጀል እንታይ ኢሉ? ወዓደ ለሁም ጀናቲን ተጅሪ ሚን ታሕቲሃ ልኣንሃር ኢሉ። ረብል ዓለሚን ኣፍሊጡና ኣስሓበት ነቢ ሰለላሁ ዐለይሂ ወሰለም ሚን ኣህሊል ጀና ምዃኖም ማለት እዮም። ወሊሃዘ ነቢ ዓለይሂ ሰላቱ ወሰላም ንኢዶሞም እዎ ብሉጻት እዮም ኢሎም መስኪሮምሎም። እንታይ ኢሎም ኣብ ሓዲስ ነቢ ዓለይሂ ሰላቱ ወሰላም ፊ ሪዋየት ሙስሊም፣ ወኣስሓቢ ኣመነተን ሊኡመቲ ኢሎም። ኣማን ናይ ኡማ ናተይ ሰሓባ እዮም ኢሎም። ኣማን እዮም ሰሓበት ነቢ ሰለላሁ ዐለይሂ ወሰለም። ፈኢዛ ዘሀበ ኣስሓቢ ኡትያ ኡመቲ ማ ዩዓዱን ኢሎም። ምኽንያቱ እቲ በላእ፣ እቲ እምቲሓን መዓስ እዩ መጺኡ እንተ ደኣ ኢልካ ድሕሪ ሰሓባ ማለት እዩ። ኣማ መንጎኦም ዝነበረ ጸገም ኣይነበሮን። ሊኣኑ ጣሂሪን እዮም። ወላ እኮ ነንሕድሕዶም ገለ ተተረኸበ ወላ ሓንቲ ኮይኑ ይስምዖምን ነይሩ። ብድሕሪኦም ዝመጸ እዩ እቲ ሽግር ነይሩ ማለት እዩ። ወሊሃዛ ነቢ ዓለይሂ ሰላቱ ወሰላም ከማ ፊ ሳሒሕ ኣልቡኻሪ እንታይ ኢሎም? ኸይሩ ልቁሩን ኢሎም ቀርኒ። ኣላሁ ኣክበር። እቲ ዝበለጸ ክፍለ ዘመን ኣየናይ እዩ እንተ ደኣ ኢልካ ሁወ ቀርኒ ነቢ ዓለይሂ ሰላቱ ወሰላም። ሊኣኑ መን ኣለዎ ተኢልካ ሁወ ነቢ ባዕሎም ኣለዎ፣ ሰሓባ ድማ እንደለዎ። ኸይሩ ልቁሩን ቀርኒ ኢሎም። ብድሕሪኡ ثم الذين يلونهم። ብድሕሪኡ ድመጹ ثم الذين يلونهم። ምኽንያቱ እቶም ብድሕሪኦም ድመጹ ንሰሓባ ዝረኣዩ እዮም። እዚኦም ታብዒን ተባሂሎም። ታብዕ ታብዒን ድማ ነቶም ንሰሓባ ዝረኣዩ ድማ እዚኦም ድማ ታብዕ ታብዒን ይበሃሉ ማለት እዮም። ወሊዛሊክ ናይ ሰሓባ ፈድልሁም ዓዚም፣ ብልጫ ዘለዎም እዮም። ሓዲስ ኣሎ፣ ሓዲስ ጃብር እንታይ ድብል? ኢነ ላሃ እኽታረ ኣስሓቢ ዓለ ተቀለይን ኢሎም። ዓለ ተቀለይን ኢሎም። ያዕኒ ካብ ኣጅናን ይኹን ካብ ኢንሲ ይኹን ዝተመረጹ ሰሓበት እዮም ኢሎም። ሲወ ነቢይና ወልሙርሰሊን፣ ብጀካ ኣልኣንብያ ወልሙርሰሊን ተዘይኮይኖም ካብኣቶም ግድፍ ኣቢልካ ዝተመረጸ ህዝቢ መን እዩ ተኢልካ ሰሓበት ነቢ ዓለይሂ ሰላቱ ወሰላም እዮም ማለት እዮም። ስለዚ ሰሓበት ነቢ ዓለይሂ ሰላቱ ወሰላም ዓብይ ደረጃ ዘለዎም እዩ። ቦትኦም ጠቒስካ እውን ዝውዳእ ኣይኮነን ማለት እዩ። ኣላሁ ኣክበር። ወላሂ ያ ሸኽ ሳልሕ፣ ያዕኒ እዚ ኩሉ ክንዛረቦ ዝቐነና ዓብይ ነገር እዩ። ግን ናይ ሰሓባ ናይ ነቢ ዓለይሂ ሰላቱ ወሰላም ክንዛረብ እንከለና እዚ ፍሉይ ስምዒት እዩ ኣብ ነብስኻ ዝህበካ። ንምንታይ ኢና ንፈትዎም እዞም ሰሓባ እዚኣቶም? ንምንታይ ኢና ክንድዚ ክብረት ኣብ ልዕሊኦም ዘለና እንድሕር ደኣ ኢልና፣ ሊኣነሁም ኣሕባብ ነቢ ሰለላሁ ዐለይሂ ወሰለም፣ ናይ ነቢ ዓለይሂ ሰላቱ ወሰላም ፈተውቲ ስለ ዝኾኑ፣ ናይ ነቢ ሰለላሁ ዐለይሂ ወሰለም ምስኦም ህይወቶም ምሉእ ዘሕለፉ ሰባት ስለ ዝኾኑ እዞም ሰባት እዚኣቶም። ወሊዛሊክ እንድሕር ደኣ ርኢና ኣስሓብ ነቢ ዓለይሂ ሰላቱ ወሰላም ከመይ ነይሩ ፍቶቶም ነቢና ዓለይሂ ሰላቱ ወሰላም? እንታይ ኢሎም? ነቢ ዓለይሂ ሰላቱ ወሰላም ማካ ምስ ፈትሕዋ ሽዑ እቶም ሰሓባ ተሻቒሎም ኢሎም፣ ነቢ ዓለይሂ ሰላቱ ወሰላም ሕጂ ማካ ተፈቲሓ እሞ ኮፍ ድዮም ክብሉ ኣብቲ ዓዲ? ገዲፎምና ድዮም ክኸዱ ኢሎም። እዚኦም መን እዮም? ኣንሳር ረዲየላሁ ዐንሁም ወኣርዳሁም። እዛ ጥቕስ ደበልካያ ኣያ ቅድሚ ቁሩብ ሼኽና ኢልካ፣ ወሳቢቁነ ልኣወሉነ ሚነል ሙሃጅሪነ ወልኣንሳር። እዚኦም ሰሓባ እዚኣቶም። እዞም ኣንሳር እዚኦም ፈሪሖም ነቢ ዓለይሂ ሰላቱ ወሰላም ኣብ ማካ ገዲፎሞም ኮፍ ከይብሉ፣ ንመዲና ከይተመለሱ ኮፍ ከይብሉ ነቢ ዓለይሂ ሰላቱ ወሰላም። ሕጂ ኢሎም እንታይ ክገብሩ እዮም ነቢ ዓለይሂ ሰላቱ ወሰላም? ኮፍ ድዮም ክብሉ? ዳሕራይ ናብ ነቢ ዓለይሂ ሰላቱ ወሰላም በጺሕዎም እቲ ዘረባ ነቢ ዓለይሂ ሰላቱ ወሰላም። ፈቃለ ዓለይሂ ሰላቱ ወሰላም እንታይ ኢሎሞም? ኣልመሕያ መሕያኩም ወልመማት መማቱኩም ኢሎሞም። ተጠመኑ። ከምቲ ኣነ ዓደይ ገዲፈ ምስ ከድኩ ዘዕቀብኩምኒ ንዓይ ኣንቱም ኣሕዋተይ ኢሎሞም እዞም ሰሓባ እዚኣቶም። ከምኡ ልክዕ ኣነ ድማ እንታይ ክገብር እየ? ዓደይ ገዲፈ፣ ቤተሰበይ ገዲፈ፣ ስድራይ ገዲፈ፣ ምሳኹም እየ ድሓዊ፣ ምሳኹም እየ ድመውት ኢሎሞም እዞም ሰባት እዚኣቶም። ኣላሁ ኣክበር። እዚኦም ከምዚ ገይሮም ምስኦም ዝነበሩ እዮም ነቢና ሰለላሁ ዓለይሂ ወሰለም። ኣስሓብ ነቢ ዓለይሂ ሰላቱ ወሰላም እዞም ሰባት እዚኣቶም ነቢ ዓለይሂ ሰላቱ ወሰላም ንደቂ ሰባት ክውዝዑ ምስ ረኣይዎም፣ እቲ ገናኢም እተኣከበ ጠለ በጊዕ ክህቡ ምስ ረኣይዎም፣ እንታይ ደኣ እዮም ንዓና ደይህቡና ኢሎም እዞም ሰሓባ እዚኣቶም ቁሩብ ኣብ ነፍሶም ተሰሚዕዎም። እቶም ሓደሽቲ ዝኣተዉ ናብ ምስልምና ንዕኦም ሂቦሞም ጠለ በጊዕ። ድሕሪኡ እዞም ሰሓባ እዚኣቶም እዞም ኣንሳር ኢሎም እንታይ ደኣ ንዓና ደይሃቡና ኢሎም። ነቢ ዓለይሂ ሰላቱ ወሰላም በጺሕዎም እቲ ዘረባ፣ በሉ ኣክቡለይ እስከ ንኣንሳር ኢሎሞም። ምስ ኣከብዎም ኮፍ ኢሎም ነቢና ዓለይሂ ሰላቱ ወሰላም ምስኦም ኢሎሞም፣ ያ ማዕሸረ ኣልኣንሳር ማ ቃለትን በለገኒ ዓንኩም፣ እንታይ ዘረባ እዩ ካባኹም በጺሑኒ? ከምዝን ከምዝን ኢልኩም ዶ? እወ ኢልኩም ኢሎም። እወ ኢሎሞም ያ ረሱሉላህ። ነዓም ያ ረሱሉላህ ኢሎም። ኢሎሞም ነቢ ዓለይሂ ሰላቱ ወሰላም፣ ያ ማዕሸረ ኣልኣንሳር፣ ኢሎሞም፣ ለው ቁልቱም ለሰደቅቱም ወለሱዲቅቱም ኢሎም። ኣላሁ ኣክበር። ተተዛሪብኩም ሓቅኹም ኢኹም፣ ኩሉ ሰብ ድማ ይኣምነኩም ኢሎሞም ነቢ ሰለላሁ ዓለይሂ ወሰለም። ኢሎሞም ነቢ ዓለይሂ ሰላቱ ወሰላም፣ ድኻ ኮይነ መጽየኩም ሓጊዝኩምኒ ኢሎም። ካብ ዓደይ ተሰጒገ ኣዕቂብኩምኒ ኢሎሞም ነቢ ዓለይሂ ሰላቱ ወሰላም። ኩሉ እዚ ፈድል ዝገበርኩምለይ ንስኻትኩም ኢኹም ኢሎሞም ነዞም ሰሓባ እዚኦም ነቢ ሰለላሁ ዓለይሂ ወሰለም። ወሊዛሊክ ኢሎሞም ነቢ ዓለይሂ ሰላቱ ወሰላም፣ ኣነ እኮ ነዞም ሰባት እዚኣቶም ጠለ በጊዕ ድሃብክዎም ንምንታይ እየ ኢሎሞም? ነዞም ሰባት እዚኣቶም ኣተኣለፍሁም ዓለል ኢማን ኢሎሞም። ድኽመት ኣብ ኢማን ስለ ዘለዎም እዞም ሰባት እዚኣቶም ኢማኖም ንኸበርትዕ ሂቦም። ኣማ ንስኻትኩም፣ እስኹም ደኣ ናብ ኢማንኩም እንድያ ኣጸጊዐኩም ኢሎም። ዓበይቲ ሰብ እንዲኹም ንስኻትኩም ኢሎም። ወሊዛሊክ ሰሓባ ክንብል እንከለና ያ እኽዋኒ፣ ነቢ ዓለይሂ ሰላቱ ወሰላም ድፈተውዎም በል ኢሎም፣ እቲ እንድሕር ደኣ ፈቲኻዮም ዓላማ ናይ ኢማን እዩ ዝበልዎም ሰባት እዮም እዞም ሰባት እዚኣቶም። ወሊዛሊክ ንሕና ንፈትዎም እዞም ሰባት እዚኣቶም። በል ኣብ ህይወትና ሙሉእ ዕዳ ኣለና ነዞም ሰባት እዚኣቶም፣ ረዲየላሁ ዓንሁም ወኣርዳሁም። ናም። ናም። ጠብዓን ክዝከሩ ከለዉ ሰሓበት ነቢ ዓለይሂ ሰላቱ ወሰላም ከምቶም ንኣንብያ ዓለይሂም ሰላም ኢልና ንዝክሮም፣ ነዚኣቶም ድማ ረዲየላሁ ዓንሁም ኢና ንብል። ምኽንያቱ ረበል ዓለሚን ዝረደየሎም እዮም። ከምኡ እውን ወዲ ሰብ ኣብነት ገይሩ ክኽተሎ ዝግብኦ ሰብ እንተሃለወ ድሕሪ ነቢ ዓለይሂ ሰላቱ ወሰላም ሰሓባ እዮም። ኣብነት ናይ ደቂ ሰባት እዮም። ወሊሃዛ ባዕላቶም እብኒ መስዑድ እንታይ ኢሉ? መን ካነ ሙስተነን ፈልየስተን ብመን ቀድ ማት ኢሉ። በቶም ዝሞተ ብኦም ደኣ ይከተል ኢሎም። ኡላኢከ ኣስሓቡ ሙሓመድ ኢሉ። እዚኣቶም እኮ ብጾት ናይ ረሱል እዮም። ካኑ ኸይረ ሃዚህ ልኡማ። እቶም ዝበለጹ ህዝቢ ሰሓበት ነቢ ዓለይሂ ሰላቱ ወሰላም እዮም ነይሮም። እንታይ ኢሉ? ኣበረሃ ቁሉበን ኢሉ። ጽሩይ ልቢ፣ ንጹህ ልቢ፣ ወኣዕመቁሃ ዕልመን፣ ፋህም ዝነበሮም ኣብ ዲን መን እዩ ተይልካ፣ ወኣቀሉሃ ተከሉፈን፣ ብዙሕ ተከሉፍ ኣይነበሮምን፣ ብዙሕ ዘጸግም ነገራት ኣይገብሩን እዮም ነይሮም። ፍሉጣት ዝኾኑ እዮም ሞኒ፣ ወኣቀሉሃ ተከሉፈን ቀውሙን እኽታረሁም ላሁ ሊሱሕበቲሂ። እዚኦም ረቢ ንረሱል ዓለይሂ ሰላቱ ወሰላም፣ ምሽ ነቢ ዓለይሂ ሰላቱ ወሰላም ላ ካብ መላኢካ ላ ካብ ኣጅናን ወላ ካብ ዝኾነ ይኹን መኽሉቅ ዝበለጹ እዮም ንብሎም ዘለና። ረቢ ድማ ነዞም ብሉጽ ሰብ ድማ ድመረጸሎም ብጾቱ ክኾኑ እዚኣቶም እዮም በል ይብል ማለት እዩ። እንታይ ኢሉ? ወነቀሉ ዲን ላሂ ዓዘ ወጀል። ዲን ናይ ረቢ መን ኣብጺሑልና ካብ ረሱል ዓለይሂ ሰላቱ ወሰላም ተቐቢሉ ተይልካ እዚኣቶም እዮም። ወሊዛሊክ እንታይ ኢሉ? ፈተሸበሁ ቢኣኽላቅሂም ኢሉ። ኣብነት ተደሊኹም ብኦም ተመሰሉ። ነዓም። ወጠራኢቁሁም፣ ናቶም መንገዲ ሕዙ ኢኹም፣ ፈሁም ኣስሓቡ ሙሓመዲን ሰለላሁ ዐለይሂ ወሰለም። እዚኦም እዮም እቶም ብጾት ናይ ረሱል ዐለይሂ ሰላቱ ወሰላም። ወካኑ ዐለል ሁዳ ኣልሙስተቂም። ኣብቲ ቅኑዕ መንገዲ፣ ኣብቲ ሲራጥ ኣልሙስተቂም መን እዩ ዝኸይድ ነይሩ ተልካ፣ ሁም ሰሓበት ነቢ ሰለላሁ ዐለይሂ ወሰለም። ወሊዛሊክ ኢሎም ነቢ ዐለይሂ ሰላቱ ወሰላም ንሰሓባይ ተጠንቀቑ ኢሎም፣ ላ ተሱቡ ኣስሓቢ ኢሎም፣ ንሰሓባይ ከይትጸርፉለይ ኢሎም ማለት እዮም። ወሊሃዛ ኣህሉ ሱና ወልጀማዓ ኩላትና ማለት እዩ እንታይ ኢሎም? ሙጅሚዑነ ዐላ ዓዳለት ሰሓባ፣ ዑዱል ድበሃሉ፣ ፈኩሉሁም ኽያሩን ዑዱል ኢሎምኻ። ያዕኒ ሓደ ንሓደ ድውቀስ የብሎምን። ሊኣኑ ረብል ዓለሚን ንኢድዎም እዩ። ኢነ ልኡማ ሙጅሚዓ ዐላ ተዕዲል ጀሚዕ ኣሰሓባ ሚን ኣወሊህም ኢላ ኣኺሪህም ደሎ ኣብ ኢማን ዝሞተ እዚኣቶም ዑዱል እዮም። ሊኣኑ ንሶም እዮም እዚ ቁርኣን እዚ ኣሊፍ ላም ሚም ኢልና ብሓንቲ ሓርፊ ሓንቲ 10 ኣጅር ለካ ድበሃል ደሎ መን ኣብፂሕዎ ተተባሂሉ ሁሙ ሰሓበት ነቢይ ሰለላሁ ዐለይሂ ወሰለም። ወሊዛሊክ ብኦም ኣብነትና እዮም። ረቢ ድማ ንመሓብኦም ይሃበና ንብል ማለት እዩ። ኣሚን። ወላሂ ሱብሓነላህ ሸኽ ሳልሕ፣ እዚ ናይ ሰሓባ ከምቲ ዝጠቐስናዮም ብጣዕሚ ያዕኒ ልክዕ ከምዚ ምስ ነቢ ዐለይሂ ሰላቱ ወሰላም ኮፍ ኢልካ ዘለኻ ከምኡ ዝስውሩልካ እዞም ሰባት እዚኣቶም እዮም ማለት እዮም። ወሊዛሊካ ካብቲ ምቁር ዘረባታት ንሳቶም ተዛረብዎ እንታይ ኣለና? ኣቡበከር ስዲቅ ረዲየላሁ ዐንሁ ወኣርዳ እንታይ ኢሉ? ነቢ ዐለይሂ ሰላቱ ወሰላም ኢሉ ጸሚኦም ምስ ሰተዩ ማይ ነቢ ዐለይሂ ሰላቱ ወሰላም እንታይ ኢሉ? ኢሉ ነቢ ዐለይሂ ሰላቱ ወሰላም ሲ ምስ ሰተዩ ኣነ ረውየ ኢሉ። ኣላሁ ኣክበር፣ ያ ሰላም። ኣላሁ ኣክበር። ከምዚ ዓይነት ፍቶት ኣብ ምንታይ ይርከብ? ከምዚ ዓይነት ምሳሌ ኣብ ምንታይ ይርከብ? ወሊዛሊክ እዞም ሰባት እዚኣቶም ከምቲ ዝጠቐስካልና ሸኽና እዚኦም እቶም ኣበር ናስ ቁሉበን እዮም። እዚኦም ልቦም ንጹህ ዝኾኑ ሰባት እዮም ሰባት እዚኣቶም። እዞም ሰባት እዚኣቶም ገንዘቦም፣ ነብሶም፣ ደቆም፣ ውላዶም፣ ንብረቶም ኩሉ ንመን ሂቦሞ? ንሊላሂ ወረሱሊሂ ሰለላሁ ዐለይሂ ወሰለም። ያዕኒ እዞም ሰባት እዚኣቶም ይመውት ካብኣቶም ሓደ ወላ ሓንቲ ይግድሾን እዩ። ብጀካ እንታይ? ነቢ ዐለይሂ ሰላቱ ወሰላም ጥራሕ እቲ ዲን ከመይ ገይሮም ከብጽሕዎ ከም ዘለዎም ከምዚ ገይሮም ደብጽሑልና ሰባት። ወሊዛሊካ እንታይ ኢና ንብል ንሕና? ገለ ገለ ሰባት ሕማቕ ኣተሓሳስባ ካብ ገለ ገለ እቲ ኣብዚ እዋንና መጺኡ ዘሎ እዚ ሜድያ ዲኻ ትብል፣ ቴሌቪዥናት ዲኻ ገለ ትብል፣ ገለ ገለ ሰባት ኣለዉ ነቶም ሰሓባ ኣብ ልዕሊኦም ድዛረቡ፣ ጠንቀምቀም ድብሉ ሰባት ኣለዉ። እዞም ሰባት እዚኣቶም ድሕር ደኣ ርኢኹም ተጠንቀቑ፣ ካብኣቶም ርሓቑ። እዚኦም እንታይ እዮም? ዱዓት ዐላ ኣብዋብ ጀሃነም እዮም። ናብ ጀሃነም ዝጽውዑ ሰባት እዮም፣ ካብኣቶም ተጠንቀቑ። ኣማ ሰሓበት ነቢይ ሰለላሁ ዐለይሂ ወሰለም ረዲየላሁ ዐንሁም ወረዱ ዐንሁ። ኣላሁ ኣክበር። ወሊዛሊክ እብን ዑመር ረዲየላሁ ዐንሁ እንታይ ኢሉ? ላ ተስቡ ኣስሓበ ሙሓመድን ሰለላሁ ዐለይሂ ወሰለም፣ ከይትጸርፍዎም ንብጾት ናይ ረሱል ኢሉ። ፈለመቃም ኣሓድህም ሳዓቱን ኸይሩ ሚን ዓመሊ ኣሓዲኩም ዑምረሁ ኢሉ። እቲ ሓንሳብ ምስ ረሱል ደው ኢሎም ኣብ ጎኖም ዝነበርዋ እታ ሰዓት እቲኣ ካብቲ ምሉእ ዕድሜኻ ትነብሮ ንሳ ትበልጽ ኢሎም። ያዕኒ ሰሓበት ነቢ ዐለይሂ ሰላቱ ወሰላም ንዖም ዝዳረግ የለን ማለት እዩ። ወሊዛሊክ ሰሓባ ሓታ ነንሕድሕዶም ነቢ ዐለይሂ ሰላቱ ወሰላም ንኩሎም ንኢዶሞም። ላኪን ኣህሉ ሱና ወልጀማዓ ኩላቶም ድማ እንታይ ይብሉ? ኣፍደል ባዕደ ነቢይ ሰለላሁ ዐለይሂ ወሰለም ኣቡበከር ስዲቅ። ኣቡበከር ስዲቅ ሳሕብ ነቢይ ሰለላሁ ዐለይሂ ወሰለም ተኸዱ ምስኦም ይኸይድ፣ ኮፍ ተበሉ ምስኦም ኮፍ ይብል። ከም ጽላል ናይ ረሱል ካብ ደይፍለይ ዝነበረ ኣቡበከር ስዲቅ እዩ። መሳድድቶም ተተሰደዱ ነቢ ዐለይሂ ሰላቱ ወሰላም። ብድሕሪኡ ሰይድና ዑመር ኣለዉ፣ ብድሕሪኡ ሰይድና ዑስማን ኣለዉ፣ ብድሕሪኡ ሰይድና ዓሊ ኣለዉ። ሕጂ መሳጊድና ኣልሓምዱሊላህ መሳጅድ ኣህሉ ሱና ወልጀማዓ ንሰሓባ ገለገለ ደናእሱ ስለ ዝነበሩ ሚነ ሱና ኮይኑ ዚክር ኣቡበከር ወዑመር ወዑስማን ወዓሊ ኣብ መናብር ናትና ኹጠባ ይዝክርዎም ኣሎ። ምኽንያቱ እንታይ እዩ? እቲ ፈድል ናታቶም ንኽዝከር ንኸይርሳዕ ማለት እዩ። ወሊዛሊክ ብድሕሪኡ ኣህልል በድር ኣለዉ። ድሕሪ በዓል ሙበሸሪን ብልጀና እውን ኣለዉና፣ 10 ኣለዉና። ነቢ ዐለይሂ ሰላቱ ወሰላም እንታይ ኢሎም? ጠልሓ ፊልጀና ኢሎም። ጠልሓ ብን ዑበይድላህ ወዙበይር ብን ልዓዋም ወሰዓድ ብን ኣቢል ወቃስ ወሰዒድ እዚኣቶም ወዓብድራሕማን ብን ዐውፍ ወኣቡ ዑበይዳ ብን ልጀራሕ ምን ኣህል ልጀና። ሰሓበት ነቢ ዐለይሂ ሰላቱ ወሰላም ረቢ ዝመስከረሎም እዮም። ረቢ መሓብኦም ይሃበና ንብል። ወነስኣሉ ላህ ዐዘ ወጀል ኣን ይወፊቀና። ኣላህ ይጀዛካ ኸይር። ሓቂቀተን እዚኣ ያኒ እታ ካብተን ዝበለጻ፣ ኩሉ ዝሃብናዮ ድሩስ ናይ ብሓቂ ምቁር እዩ ነይሩ። እዚኣ እታ ዝመቀረት ሼኽና ንምንታይ ምስ ነቢ ዐለይሂ ሰላቱ ወሰላም ኮፍ ከም ዝበልና ኮይና ኣርእያትና ማለት እዩ። ነስኣል ላህ ስብሓነሁ ወተዓላ ከምቲ ዝበልኩሞ ፍቶት ናይ ነቢ፣ ፍቶት ናይቶም ሰሓባ ናቶም ረቢ ስብሓነሁ ወተዓላ ይሃበና። ደርስና ናይ ሎማዓንቲ እንሻላ ኣብዚ ክንውድእ ኢና። ባረከላሁ ፊኩም። ክቡራት ኣሕዋት፣ ክቡራት ኣሓት፣ ቢፈድሊላሂ ዓዘ ወጀል ደርሲ ናይ ሎማዓንቲ ኣብዚ ወዲእና ኣለና። ኣብቲ ድመጽእ ሰሙን ብኢዝኒላሂ ስብሓነሁ ወተዓላ ብሰላም ረቢ ስብሓነሁ ወተዓላ ከራኽበና እንዳተተምነና። وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. سبحانك اللهم وبحمدك، أشهد أن لا إله إلا أنت، أستغفرك وأتوب إليك. والسلام عليكم ورحمة الله وبركاته. أقبلت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا.